ኩሉ ነገር ባእታ እዚ ትምኒት ከኣ ኢታ ኣለቃ ዓርከይ። ትምኒት ብዘይተበግሶ ከኣ መወዳእትኡ ባዶ እዩ። ባዕ! በስመ ኣብ። እንታይ እየ ክገብር? ዝገብሮ ይጨንቀኒ። ኣታ ኣለቃ ዓርከይ፣ ኣነ ኮኒ ከምዚ ደጋጊምካ ፍቕርኻ ግለጸላ ገለ ክብለካ ከለኹ ኮኒ ናትካ ኮይና ክሪኣ፣ ንሳ ከኣ ምሽ ምስኣ በቃ ጥዑም ፍቕሪ፣ ቅሱን ሓዳር ገለ ክተሕልፍ ስለ ዝደለኩ። ይርድኣኒ እታ ብርሃን ዓርከይ፣ ግን እንታይ እሞ ክገብር? ፍቕሪ እኮ እያ ከይደኪትኒ። ስምዓኒ ዶ ኣለቃ ዓርከይ፣ ማለትሲ ከምዚ ኣብ ኣደ ዝተውዓልካዮ ወይ ከምዚ እንታይ ኣሎ ዘስተውዓል፣ ከምዚ ምሽ ኣሎ ዝኾነ ነገር ዝረኣኻዮ ነገራት ኣለካ ዶ ብልዕሊኣ? ወላ ሓንቲ የብለይ። ኣታ ኣለቃ ዓርከይ እንታይ ኢኻ ኮይንካ? ዋ ንስኻ ደኣኒ ኣፍካ ጥራሕ ደይኮን ዋላ ዓይንኻ እንዳለኩሳትካ ዘላ። ኣታ ብርሃን ዓርከይ፣ ፍቕሪ እኮ ዕውር ዝገብረካ እዩ ዝበሃል። ሕለፎ እሞ እዚ ናይ ሓደ ፈራሕ ኣፍቃሪ ቃላት ገለ። ኣነ ግን ዝኾነ ዘስተውዓልኩሉ ነገር ኣሎ። እንታይ? ባባ፣ ንስኻ ብዙሕ ነገር ክትሰምዕ ትኽእል ኢኻ። ብዝጠቅምን ዘይጠቅምን ግን ኣይትጨነቕ። ሰብ ሎሚ ዓቢዱ እዩ እታ ባባ። ኣቲ ምስሉ ጓለይ፣ እሞ ንዕንደራ ኣቕስን ኣብልኒ። ሕራይ፣ ጥራሕ ንስኻ ርግእ በል እምበር፣ ኣብ ሓጺር ግዜ ክኸውን እዩ። ንስኻ ግን ኣይትጨነቕ። ኣይ ምስሉ ጓለይ፣ ኣነ ደኣ እቲ ኩሉ ዘጨንቐኒ እኮ ብዛዕባኺ እዩ። እስኺ ተመሪዕኺ ሓዳርኪ ከይገበርኪ ኸኣ ምሕሳበይ ኣየቋርጾን እየ። ቀሪበ እየ ባባ፣ ንስኻ ጥራሕ ቁሩብ ዓቕሊ ግበር። ደሓን ኣለላ ክኽእሎ እየ እዛ ጓለይ። እሞ ፍራን ዓርከይ፣ ተፍቅረና ዝብል ሓሳብ ኣለካ? ኣንዳ ከምኡ ኢለ ሓስብ። ምክንያቱ ማይሲ ጓል እንድሕር ኣፍቂራ ገለ ኮን መጀመርታ ምልክታት ገለ ገለ እያ ተሸይፈካ። ይግበረለይ ዝዓርከይ። ክገብረልካ እዩ ዝዓርከይ፣ ንስኻ ጥራሕ ከይፈን ተኣለካ ዓርከይ። ብውሕዱስ ተቐላጢፍካ ዝኾነ ነገር ክትገብር ኣለካ፣ ኣይትጨነቕ ጥራሕ ከይፈን። ወሰን ዶ? ኖ፣ ኖ፣ እዛ ሰሙን ደኣ ገለ ገብር እየ እኳ፣ ሰብኣይ፣ ሰብኣይ፣ ሰብኣይ። ስምዐና ኣቶ ዓንዳይ፣ እዚ ነገር እዚ ከመይ ኢሉ ክኸውን ክኢሉ? እንታይ እሞ ክንገብር ኢና? ሓይሊ ተፈጥሮ ክትክልክሎ ኣይትኽእልን ኢኻ። ብሰንኪ ሸለልትነት ናትኩም እምበር። ንዓይ ሓይሊ ተፈጥሮ እዩ ሕጂ ክትብለኒ? ዝከኣለና እኮ ጌርና ኢና። ዝከኣለኩም ተትገብሩ ደኣ ከመይ ኢልካ ከምዚ ኢልካ ተመኽንየለይ ኣለኻ?